وتحر حبر لما بارك وقت هذا العباي مسيرو وقت هذا العباي مسيرو باي عبدي تبدر بدك ودي تفر تدمي ممكن واسمه تتفر واسمه تقدم أسنان نقيسو منفسي بزيد نرتاك مصر ادرب الجدد تكاد السيدو هو الخيمان يقوم تسو عدلي اذا ما يتسعدين نبينو فرخان اسمنا يا حاجر يا عمروني لمقونا له سنايكو مالي سامع الجدري لمقونا له واتايم يقف تكاتب يقف لمقونا له أبنم لمريك President Hassan Sheikh Mohamud met with the President of Turkey. ንብረት ወደመበት ሴቶች የተደፈሩበት ሁኔታ ታሪክ ጀብዱ dangerous situation because Egypt is not going to be able to live that way. مال حموس 29 لكاتيت يا أبي أحمد سراويتنا يا أرمون سلام تخطاتلتنا إذا channel كما يتخونون سنة كتكونون أيوة من يوتيوم مبارلو مون مزوبا كرنا أفريقيا زتنكف استفل عليه من قدي بس كاف استفل عليه من جتاز متى حبريتا إذا لكم قريبا لهم أبزا فيديو زيا وشتاو كنتاتنا إثيوبيا أنا بيجوتو يخيد الله كم فلتينا لأنه كل دمام كابت جرايز من تسولو استفل عليه بروباغندا نبير ترازت زغنعي بفل لاين بسراويت هي تراز زغنعي بستفل عليه ما أزناز ما تسولو كسي حدا بحدا النار أنا كم فتشينا تزربا سلازي تزربا دما تملسناتو أو وش سلازلو كبيدا يكونن سلازي تزا فيديو زيا ناير تراويان استفل عليه ريتو تاتون شرك قبري أجندا بلا لير تراز قبر زلو دما كانك على كم فتنينا لايك قبرو سبورت قبرو مجمريا قدمي 3 عامات 4 عامات نحات عدوم زبال عزنا برو بريزنت نايتوبيا ناب عدوى أبزا توتلو زتقبر كونتات سكنري شعوت وشتاو قداينا إثيوبيا انتاي مثل نخنرك حقزاناي ناي سومال كالون international affairs ونكرينا let's go with this one first like مقبار support مقبار ناباهم يقتفر በዚህች መሬት ወንድም በወንድሙ ላይ ቃታ የሳበበት የተጋደለበት ንጹሃን የተገደሉበት ብዙዎች የተሰደዱበት በርካቶች በገዛ ሀገራቸው የተንከራተቱበት የተፈናቀሉበት ንብረት ወደመበት ሴቶች የተደፈሩበት ሁኔታ ፕሬዝዳንት ኢትዮጵያ ወይዘሮ ሳህለወርቅ ዘውዴ አብዝኸደቶ መደረ አብደስ ማዓቶ እዛ ተመሳሳሊ ዘረባያ ተዛረብ ዘላ እዚ ድማ እዚ ኩሉ ንብሎ ዘለና ታሪኻዊ ፍጻሜታት ክብርታት ጅግንነትና ክንብል ከለናን ተመሊስና ኣብ መስትያት ነፍስና ክንሪያ ከለናን ንሓትሕድና ንቃተል ኣሕዋትና ኣሕዋት ህዝቢ ንህዝቢ ንሓትሕዱ ዝቃተል ዘሎ ክብራ የሁበናን እዩ زحفر يا تبل دلا حنت زربا لا بزع زي سبات زحفوا بإنترنت مرحتي نبعلهم نزيت نكفوا وقع وجم من سيات يودو حزبي يودو مسكين حزبي يقدا اما ودات ادما تحقاقيفهم كسعمون كسالون يرايو زبال تمالي مرحتنا تግራይ ወይ كان هو حت بزعباناي ኢትዮጵያ መርሕነት ናይ ኣቢ ወይ ከም ንኻሎት ገይሮም ዝንዕቅዎም ዝነበሩን ብዛዕቦም ዛረቡ ዝነበሩን ሎሚ ኣብ ሓንቲ ኩርሲ ኮፍ ኢሎም ክወዳደሱ ክትርኢ ከለኻ እቲ ኣሽሓት ዝሃለቐ መንእሰይ ንኣመንቲ ምንታይ ኢልካ ተሓስብ ግን ሪያሊቲ ኣብ ኩንነት ክንሪኦ ከለና ብተደጋጋሚ ዝረአ ኩነታት እዩ ኣብ ሱዳን ዘሎ ፅንሕ ኢልና ክንሪኦ ኢና ከምኡ እዩ ሰብ ንሓትሕዱ ኣሕዋት ደቂ ሓንቲ ሃገር ንሓትሕዶም ይቃተሉ ኣለዉ ويدا لومي جزية سلسة غير مبر نير تراست حاسيب زنبري بخل وجن زدمة نغط لج تاريخ جبدو بتسربت نقل انداي يا درجنا انداي يا درجنا بتقرأ ጦርነቱ እንደጀመረ ሰሞን መጥቼ ነበር ከጦርነቱ 2 ወር በፊት እዚሁ ነበር የጦርነት ደህና ገጽታ የለውም እጅግ አስከፊውን ግን አላየሁም ብዬ ነው ማስበው ዛሬ ወደ ትግራይ ስመለስ በህሊናዬ የሚመጡብኝ ብዙ ትዝታዎች አሉ ይቅርታ አድርጉልኝና አጋጣሚውን ተጠቅሜ ማንሳት So
እስከ ብዛዕባ እዚኣ ጉዳይ እዚኣ ትብላ ዘላ ትራይ ንርአ ኣብ ውሽጢ ኢትዮጵያ ኣብ ትግራይ ይኹን ከምኡውን ኣብቲ 4 ኪሎ ኣዲስ ኣበባ ማለት እዩ ዘለዉ መራሕቲ ዝተቐየረ ነገር የለን ናይ ህወሓት እጂ ድማ ግዚያዊ መንግስቲ ትግራይ ንብሎ ዘለና እቶም ኣብኡ ዘለዉ እቶም ናይ ቀደም ህወሓት ተቐደም ድማ ኣብ ኣዲስ ኣበባ ዝነበረ ይወደግ እዮም ኣባላት ናት እዮም ሓድሽ ሰብ ዝኣተዎም የለን እቶም ኣብ ኣዲስ ኣበባ ዘሎ 4 ኪሎ ካብኦም ዝተረፉ ኣብቲ ሓድሽ መንግስቲ ዝመፁ እዮም so the whole thing እቲ ን1 ሚሊዮን ድዩ 600,000 ድዩ ሰብ ተጎዲኡ ተቐቲሉ ዝበሃል ዘሎ for nothing ንወላ ሓንቲ ዝተቐየረ ነገር ዘየለይ especially ድማ እቲ ኣብ ትግራይ ዘሎ መርሕነት ክሪኦ ከለሲ ንምንታይ ዕላማ እዩ ዝኹሉ ተኸፊሉ እንታይ እዮም ዝብሉ ሕጂ ትግራይ ንምድሓን ካብ ምንታይ ባዕልካ ዳይኮንካ ትውጊ ጀሚርካ ካብ ምንታይ ካ ኸተትሕና እንታይ ካ ጥሒንካያ ማለት at the end of the day እንታይ ተረኺቡ ትውፅኢት ሕጂ ኸ ስለምንታይ ካ ብሓደ ሰለብሬት ትገብሮ ዘለኻ I'm happy ፀገማት ተፈትሑ ኣብ ሰላማዊ መንገዲ መፂኻ ብሓደ ናብ ሰላም ምጓዓዝካ ኣዝዩ ደስ ዘብል እዩ ኣብ ምንታይ ግን ተጀሚሩ ትውግእ ልዕሊ ኩሉ ኸ ነዚ ኩሉ ኩነታት ዘምፁ ክሳብ ሕጂ ኣብ ስልጣን ካሶም ይቕፅሉ ምህላዎም እዩ ስለዚ ንኻልእ ሰብ ክሓትውሉ ዝኽእሉ ኣብነት እውን የብሎምን እዚ ናይ ዓድዋ ዓብዪ ፅምብል ዝገብርዎ ዘለዎ ድማ ሓንቲ ነገር ጥራይካ ትመሃር ካብኡ እንታይ እዮም ዝደልዩ ዘለዉ ናይ ደገ ፀላኢ በጃኻ ምፃና ናይ ደገ ፀላኢ ስለምንታይ ነቲ ውሽጣዊ ፀገሞም ንመፍትሒ ንማሕበሪ ክጥቀምሉ ኩለንተን ጎረባብቲ ሃገራት ድማ ጎሪሐን እየን ኤርትራ እንተኾነት ብፍፁም ብዛዕቦም ክዛረባ ይደልን እያ ስለምንታይ መመኽነይታ ተጠቂሞም ንውግእ ክጥቀምሉ ከም ዝኽእሉ ፅቡቅ ገይሮም ስለ ዝፈልጦም ኤርትራ ነዚ ምክንያት ተጠቂሞም ምስቲ ናይ ደገ ሓገዛቶም ኤርትራ ክትወረና ትብል ቃል ተጠቂሞም ንዕኡ ገምጢሎም ንመዓላ ናቶም ነቲ ስትራቴጂ ናቶም ክጥቀምሉ ስለ ዝኾኑ ካልኣይ ኩሉ እቲ ዝግበር ዝነበረ ናይ ኣፍደገ ባሕሪ ድዩ ናይ ገለመለ ዝብልዎ ዘሎ ፕሮፓጋንዳ እውን ዕላሙ at the end of the day ናይ ደገ ፀላኢ ናይ ደገ ረብሓታት ጌርካ ነቲ ህዝቢ ነቲ ውሽጣዊ ፀገማቱ ፖለቲካዊ ፀጥታዊ ኩሉ ዓይነት ፀገም ዘለዎ ንዑ ረሲዑ ኣብቲ ዘይተረኣየ ሕልምታት ንኽነብር እዮም ዝያዳ ዝደፍሉ ዘለዉ ፅንሕ ኢልና ክንሪኦ ኢና ስለዚ ፖለቲካዊ መራሕቲ እንታይ ዓይነት ኣተሓሳስባ ከም ዘለዎ ርሑቕ ዓዲ ኸድካ ምርኣይ የድልየካን እዩ ኣብ ጎረባብትና ንሪኦ ኣለና ህዝቢ ንህዝቢ ደቂ ሓንቲ ሃገር ክሳብ ክንደይ ክትሃላልቕ ከም ዝኽእል ድሕሪኡ ድማ እቶም ንዑ ዘበገሱ ናይ ሰላም ፀዋዕቲ ኮይኖም ድማ ኮፍ ኢሎም ትሪእዎም ኣለዎም ኣብ ቅድሚት ኮፍ ኢሎም ብክብሪ ይወዳደሱ ብዚ ዝኸበርኪን ዝኸበርካ ዝኸበርኩምን ዝኸበርክንን ይበሃሉ ኣለዉ እዚ ድማ እቲ ኩነታት ኩሉ ሰብ ክርድኦ ዘሎ ማለት እዩ ትፈልጋለሁ በትምህርት ቤት ውስጥ የተጠለሉ የነበሩ ወገኖች መካከል አንዷ ፈንጠር ብላ የተቀመጠች አንዲት ሴትን ለማነጋገር ሞክሬ ነበር በተፈናቃዮች ካምፕ ጉብኝት ልብን የሚሰብር ነው እስካሁን አዲስ አበባ እንዳይገባ ማድረግ ችለናል ሲሉ ጎበዝ ተዋጊ መሆናቸውን መናገራቸው እያነጋገረ ነው። አብይ አህመድ አገዛዙን እንዲጠብቅ ፊደል ማርሻል የሚል ማዕረግ ከሰጧቸው በኋላ እንደ ወታደር ብቻ ሳይሆን ግራ እንደገባው ፖለቲከኛ የባጤ ቆጡን ሲዘባርቁ የሚታዩት ብርሃኑ ጁላ ዛሬም ሲቀባጥሩ ተደምጠዋል። የጥቁር ህዝቦች የድል ቀንን አስመልክቶ በተዘጋጀ የብልጽግና ኩሉ እቲ ፊልድ ማርሻል ናይ ኢትዮጵያ ኣብቲ ናይ ዓድዋ ፅምብል ኣብ ኣዲስ ኣበባ ዝተዛረቦ ቅድሚ ዝተወሰነ ኣዋርሕ ንዓና ዝደፍር ሓይሊ የለን ንኩሉ ክንፀራርጎ ኢና ይብል ከምዘይነበረ ኣብዚ ሕጂ ኣብ ምንታይ ዝብል መርገፅ ወሪዱ ኣሎ ኣዲስ ኣበባ ክመፅእ ኢና ዝበሉ ኣዲስ ኣበባ ከምዘይመፁ ጌርናዮም ኣለና እዛ ዓብየት ዓወት ናትሲ እቲ ፋኖ ደፊይዎ ንኣዲስ ኣበባ ዘይምምፁሲ ከም መፈክር ነጥቢ ገይሩ ይዛረበላ ኣሎ ናይ ብሓቂ ዝሕዝን ኩነታት እቲ ናይ ኢትዮጵያ that's why ድማ ኣብ ተፈላለየ ሚድያ ናይ ኢትዮጵያ ናይ ኣብይ ኣሕመድ ወላ እቲ ሰራዊት ናቱ ናይ ኣዲስ ኣበባ ኣመሓዳሪ ንምምሕዳር ኣዲስ ኣበባ ጥራይ ዝሰርሕ እምበር ኣብ ካልእ ቦታታት ብዙሕ ሓይሊ ከም ዘይብሉን ፅልዋ ከም ዘይብሉን ዝገልፅ ኩነታት ምዃኑ ብኣፉ እቲ ናቱ ሓለቓ ስታፍ ፊልድ ማርሻል ብርሃኑ ጁላ ዝበሎ ንዑ እዮም ሪያክት ዝገብሩ ዘለዉ እቲ ናይ ኢትዮጵያ ሚድያ እቲ ናይ ፋኖ ዘሎ ሞመንተም ወይ ድማ ድፊት ንሱ ዝገብሮ ዘሎ ፃዕሪ ፅንሒልና ክንሪኦ እንዲና ኣብ አዲስ አበባ እውን ተመሳሳሊ ኣብ ኢትዮጵያ ሓደ ሰላማዊ ሰልፍ ተካሂድ ነበር። የገጽታ ግንባታ ለመስራት የተጋጋጡት ብርሃኑ ጁላ የሚያስጨርሱት ሰራዊት ስልጣን ጠባቂ መሆኑን በራሳቸው አንደበት ተናግረዋል። ከቀናት በፊት ሁሉም ነገር በቁጥጥር ስር መዋሉን ተናግረው የነበሩት ብርሃኑ ጁላ ዛሬ ደግሞ ሀገሪቱ በግጭት እየታመሰች እንደሆነ ገልጸዋል። ፋኖ በጥቂት ቀናት ውስጥ አዲስ አበባ ይገባል ቢባልም እስካሁን እንዳይገባ ማድረግ ችለናል ያሉት ብርሃኑ ጁላ አዲስ አበባን ብቻ እየጠበቁ እንደሆነ በራሳ ያ ካቢዶም ዝወፅ ዘሎ ኩነታት እዩ ሓንቲ ብዚያ ለንቀነ ዝጥቀሙላ ዘሎ ኣብታ ኔክስት ቶፒክ ሓለፍናት ናይ ፋኖ ጉዳይ እስከዚያ ስምዕዋ what's going on here dangerous situation because Egypt is not going to be able to live that way and they'll end up blowing up the dam and I said it and I say it loud and clear they'll blow up that dam so country was ዘለኹም
دونالد ترامب بريزيدنت ناي أمريكا بزنبرلو حج دما the highest probability زلعالة تخلو زلو بريزيدنت ناي أمريكا خوينو نخملس كم نفلت دما ترامب أمريكا first again سلوغان ناتو يجروناتو بجاكانا أمريكا ربحا كالا يقد سنني توم كالاتون كومن يوغن السوق عندي نا أمريكا ترايزو قدسو قبت جزيتي جبت زيادة سلوتو قدسو زنبرت نتديقا زباسوكم زلو بلو ويلو نيرو نزيا كمي جيروم كنت كملا نيدا قصلا نتا جبت بتعميم تكملا دلو تجبرو زلو حماغناتو ما يرينيوم لسنا US President Donald Trump voiced support for talks to resolve a dam dispute between Ethiopia and ነገሩ ሐቁ ሆኖ ይህች ታላቅ ሀገር ተፈጥሮ በቸረቻት የተፈጥሮ ሀብት ልጠቀም ስትል ከዓለም ጽንፍ እስከ አጽናፍ ጩኸት ይበረክታል። ኢትዮጵያ ትልቅ ስራ ለመስራት ትልቅ እርምጃ ለመራመድ በተነሳች ቁጥር እንታይ እዮም ዝጥቀሙ ዘለዉ ኣብዚ ብዙሕ ግዜ እቲ ናይ ግብፂ ትረት ወይ ከዓ ስግኣት ናይ ግብፂ ዘለዎም ንሃገራዊ ሓድነት ክጥቀሙሉ ኦፍኮርስ ግብፂ ሓንቲ ስትራቴጂክሊ ንኢትዮጵያ ከተውድቓ ትደሊ ሃገር እያ እዚ ቃል ዓለም ዘለዎ ኣይኮነን ግብፂ እንተኮይኑሎም ኢትዮጵያ ፋሕፋሕ ክትብል እዮም ዝደልዩ ኣብነት ኣብ ኤርትራውያን ኣብዚ ኮሜንት ብዙሕ ግዜ ካትረብቲ ናተይ እዛ ኢትዮጵያ ትበሃል ንኤርትራ ዓብ ስጋት እያ ክትበታተን ኣለዋ ዝብለ ተሓሳስባ ኣሎ መርሕነት ናይ ኤርትራ ክሳብ ሕጂ ከምኡ ዝብለ ተሓሳስባ የብሉን ብድሕሪ ሕጂ ክረአዩ ብሓፈሻ ግን ኢትዮጵያ ንኤርትራ ዝለዓለ ስጋት እያ ተርዲኹም ኣለኹም ንሕና ኸ ስጋት እያ ኢትዮጵያ ክንብል ከለና እቲ ናቶም ስምብራት ዝተሰከምና ህዝቢ ስለ ዝኾንና ሌጂቲሜት ወይ ከዓ ቅቡል ዝኾነ ስጋት ኢናትና ግብፂ ድማ ገና ዘየጋጠሞም ኣብ ፍርሂ ዘሎ ስጋት ኣለዎም ስለዚ ካብ ኤርትራ ንላዕሊ ናይ ኢትዮጵያ ምብትታን እትምነን እትሰርሕን ሃገር መን እያ ግብፂ እያ እዚ ከዓ ከምዚ ሓቢእካ ትዛረቦ ዘይኮነሲ ኣብኡ ከለካ ፍሉጥ ነገር እዩ ኢትዮጵያ ክትፈራረስ ኢትዮጵያ ክትበታተን ኩሉ ዝከኣላ ክትገብር ትኽእል ነፍሲ ወከፍ ግብፃዊ ገንዘብ ከበርክ ትኽእል ኢና እዚ ኩነታት ነዚ ከውዝ ነዚ ዕላማ እዚ ስለምንታይ ኢትዮጵያ እንተሓይላ ብብዙሕ ነገር ክትቀፅዖም ከም ትኽእል እቲ ኒል ዝበሃል እስከ ሓንቲ ሃገር ሲ ዝኾነ ነገር ነዳዲ ናባኻ ምስ ዳድዩ ገለ ነገር ክትከላካ ትኽእል እያ ማይ ጠጠው ተቢላ ትልካ ግን ተሰናደት እዩ ግብፂ ሃገሮም ብምሉእ ደዘርት እዩ ማይ ዝሃርቡ ዓዲ ይኮነን እቲ እንኮ ሂወት ናቶም ካብ ጥንቲ ምናልባት ኣብ ታሪክ ድዩ ኣብ ጂኦግራፊ ክንመሃር ከለና ብሳልሳይ ካልኣይ ግብፂ ኒል ሂወት ናይ ግብፃውያን እዩ ዝብል ዘረባ ንዛረብ ነርና ስለዚ ኣብ ኒል ዝምርኮስ ከተማታት ናይ ግብፂ ረይዋ ጉግል ኤርት ኣትኹም ነፍሲ ወከፍ ከተማ ኣብ ኣፍደገ ኒል እያ ካብ ደቡብ ክሳብ ሰሜን ኣብቲ ጥቃ ኒል እዮም ተደኪኖም ዘለዉ ስለዚ እቲ ግብፂ ማይ ክጎድለሎም ብፍፁም ክፃወር ወይ ኩሉን እዮም ነፍሲ ወከፍ ግብፃዊ ድማ ክትንከፍ ስለ ዝኽእል ኣብኡ ዝኾነ መራሒ ናይ ግብፂ ንኢትዮጵያ ከፍርስ እንተኢልዎም ኣብ ጎኒ እዮም ጠጠው ዝብሉ እዚኣ ክትፈልጡ ኣለኩም ስለዚ ግብፂ ሌቨሬጅ ኣለዋ ሌቨሬጅ ማለት ከዓ ፅልዋ ኣለዋ ሓይሊ ኣለዋ እንታይ ከሱ ኣሜሪካ ስዊስ ካናል ስለ ዘሎ ኣብቲ ግብፂ እቲ ስዊስ ካናል ድማ ስትራቴጂክሊ ቁፅሪ ሓደ ኣገዳሲ እያ ብዓለም ምክንያቱ እቲ ቀንዲ ኣገዳሲ መስመር ናይ ንግዲ ስለ ዝኾነ ግብፂ ካ ስለ ትቋፀሮ ስለዚ ግብፅን ኣሜሪካ ብጣዕሚ እያ ተገዲሳ ብዙሕ ገንዘብ ኣብ ኣፍሪካ ኣብ ደረጃ ዓለም እውን ካብቶም ብዙሕ ረድኤት እትበ ነገራት ግብፂ እያ ሓንቲ ልዑል ስትራቴጂካዊ ረብሓ ኣሜሪካ ስለ ዘለዋ ድሕሪኡ ናይ ኢትዮጵያ ዝመፅእ ናይ ኢትዮጵያ ኣክቹዋሊ ዝኾነ ስትራቴጂካዊ ረብሓ የብልን እቲ ዘሎ ስትራቴጂካዊ ጠመተ ናይ ኢትዮጵያ ኤርትራ ምሶም ስለ ዝነበረ ዝመፀ እዩ ኣብ 50ታት ዝጅምር እዩ እዚ ድማ ኣብቲ ግዜ ፌደሬሽን ኣሜሪካ ፍሉይ ኣተኩሮ ኣብ ኤርትራ ክትገብር ከላ ንኢትዮጵያ ምስኦም ሓዊሶም እዮም ኤርትራ ስለ ዘላ ጥራይቱ ስትራቴጂ ስለዚ ኢትዮጵያ there's nothing ኢትዮጵያ ንኣሜሪካ ክትቦ ትኽእል ስትራቴጂካዊ ረብሓ የስ ከም ዕዳጋ ብዙሕ ህዝቢ ስለ ዘለዋ ኣገዳስነት ኣለዋ ኪኑ ግን ዝኾነ ስትራቴጂካዊ ረብሓ ክህልዋ ይክእል ንኢትዮጵያ ኤርትራ እዩ ዘለዋ ኤርትራ ክንዲ ናይ ግብፂ እንተዘይኮነ ማዕርዩ ወይ ትሕድ ብዝበለ ደረጃ ኣገዳስነት ኣብ ዘለዎ ቦታ ተደኪና ኣላ ኣብ ደገ ባሕሪ ኣለዋ መፃብቦ ባቤል መንደብ ድማ ኣብ ጥቃ እዩ ዘሎ እዚ ኩሉ ኣብ ግምት ኢኻ እዚ ናይ መንጎ ግብፅን ኣብ መንጎ ኢትዮጵያን ዘሎ ሓሸውየ ንዓታቶም ከም ሓደ ዓብ ስጋት እዩ ግብፂ ድማ ኩሉ መስገድላት ኩሉ ዘሎ ዕድላት ተጠቂማ ነዚ ብኮዚ መዝሚዛ ንኢትዮጵያ ከተውድቓ ወትሩ ከም ትሓልም ከይደቀስካ ዝሕለም ነገር እዩ እዚ so if that's the fact እዚ እንተኮይኑ እቲ ኩነታት ኢትዮጵያ ትኽተሎ ዘላ ፖሊሲ ምስ ኤርትራ አንታጎኒስቲክ ጎነፃዊ ወይ ከዓ ናብ ተፃብኦ ዝኸደ ዝምድና ምስ ኤርትራ ድማ ኣገዳሲ ኣፍ ደገ ባሕሪ ዘለዋን ዶብ ምስ ኢትዮጵያ ዘለዋን እያ ሶ ስትራቴጂካሊ ኣገዳሲ ኤርትራ ንግብፂ ኣብ ካልእ ግዜ ቪድዮ እውን ኢለኩም ነይረ ኤርትራ ኣይኮነትን ግብፂ ተገድሳ ግብፂ እያ ንኤርትራ ትደልያ ኤርትራ ንግብፂ ብዘይ ግብፂ ኤርትራ ፀገም የብላን ክትነብር ትኽእል እያ ትነብር ነይራ ኣንፃራ ከላውን ትነብር ነይራ ግብፂ ግን ኤርትራ ብጣዕሚ እያ ተገድሳ ስለዚ እቲ ኣደላልያ ግብፂ እያ ንኤርትራ ክትደልያ ትኽእል ብዚ ናይ ኢትዮጵያ እንተንቢብካ ሶማልያ ረይቡ ናይ ሶማልያ ኣዝዩ ኣገዳሲ ንኢትዮጵያ ሰላም ክትገብር ብዚ ምክንያቱ ሶማልያ ምስ ኣዝዩ ሓያል መንግስቲ ዘየሎ ዝኾነ ካልኦት ሓይልታት ኣዋትዮ ፀገም ክፈጥሩላ ክእሉ ስለዚ ኩሉ እዚ ናይ ኣብያ ኣካይዳ እንታይ ይፈጢሩ
ኣብ ሱዳን እንትኾነ ግብፂ ከም ድሌታ ክትገብር ከም ትኽእል ኣብ ኤርትራ ፅቡቕ ዝምድና ፈጢራ ኣላ ኣብ ሶማልያ ድማ ልዑል ዝምድና ከም ትፈጥር ጌራታ ኣላ ኢትዮጵያ ድማ ኣብ ሶማልያ ኣብ ኤርትራ ኣብ ካልኦት እውን እንትኾነ ስትራቴጂካዊ ደገፍ ሲኢና ኣላ ማለት እዩ ስለዚ ግብፂ እዚ ዝዛረብዎ ዘሎ ኢትዮጵያውያን ንረብሖም ዘይኮነ ኣንፃር ረብሖም እዮም ዝሰርሑ ዘለዉ ምስ ጎረባብትኻ እሞ ክጠቕሙኻ ዝኽእሉ ንፀጥታኻ ንርግኣትካ ንዓታቶም ከም ፀላእቲ ከተቆፅር ተጀሚርካ ክሳብ ክንደይ ፍሽለ ዘለዎ ፖለቲካ ከም ዘሎ ኢና ንርኢ ኣብዚያ እስከ ንስማዕ ቅድሚ ናብ ግብፅን ናብ ሱዳንን ምስጋረይ እዚያ ስምዐ በርካታ ሽልማቶች ሲሸለም ነው የኖርኩት እድሜን በሙሉ በነበርኩበት ስራ ሁሉ ሽልማት ሲሸለም የኖርኩት በዚህ ዓመትም ከ20 በላይ ሽልማቶች ናቸው የተሸለምኩት በጣም ታዋቂ በዩኒቨርሲቲዎች የክብር ዶክተር ጋብዘውኛል አልቻልኩም አልሄድኩም የዩኤን ዩኔስኮ የሸለመኝ ሽልማት ዩሮ ያለበት ሽልማት አልተቀበልኩም ዶክተር አብይ አሕመድ እንታይ ዝብል ዘሎ ካብ ብዙሓት ዩኒቨርሲታትን ዓበይቲ ትካላትን ብዙሕ ሽልማት ተሸሊመ ግን ምስቲ ብዙሕ ስራሕ ዘለኒ ከይደ ነቲ ሽልማት ክወስዶ ይክልኒ ወላ እኳ ብዙሕ ገንዘብ ክኽፈል ዝኽእል እንተኾንኩ እናበለዩ መራሒ ናይ ሃገር እዚ ዶክተር ኢኻ ስለዚ ኣብ ቅድሚ ዓለም መፅኡ ዝተዛረበ ድማ ክንደይ ግዜ ኣምፅልኩም ኣለኹ ነዚ ስለ ዝሰምዑዮም ኢትዮጵያውያን ኣብ ኣበየነይቲ ከተማ ከም ዝገበርዎ እዚ ሰላማዊ ሰልፊ ስምዕዎ ሕጂ እንታይ ኢሎም ለንቀ እንታይ እዮም ዝብሉ ዘለዉ ዝቢ ወፅዩሲ ኣድጊ ተመሊስና ንዝቢ ደፊእና እንተውፃእና ካብ ኣዲስ ኣበባ ወይ ካብቲ መራሕነት ማለት እዩ ኣድጊ ተመሊሱ መፂና እናበሉ ሰላማዊ ሰልፊ ገይሮም እዚኣ ኣብ ትዊተር ብዙሕ ቫይራል ኮይና ነይራ ማለት እዩ እንታይ ኢና ንርኢ ዘለና ህዝቢ ኢትዮጵያ የላሓል ከም ዘሎ ይወደግ ምስቲ ኩሉ ሓይሊ ናቱ ናይ ትግራይ ሓይሊ ምስ ኩሉ ሓይሊ ናቱ ካብ ኣዲስ ኣበባ ካብ ስልጣን ካብ 4 ኪሎ ብኸመይ ይወሪዱ ብህዝቢ ከመይ ገይሮም ኣውሪዶም መሽዑ ምናልባት ኣብ ቪድዮ ነይራትኒ ኣብ ካልእ ግዜ ከምፃልኩም እየ ኣብቲ ናይ ቄሮ ዝበሃል ናይ ተወለድቲ ኦሮሞ ኣብ ፌስቲቫል ኣብ ዝነበረሉ ገንፊሉ ዝወፀ ኩነታት እዩ ነይሩ ብኡ ጀሚሩ እቲ ኩነታት ኣረፍ ኮንትሮል እናኾነ ምስ ከደ ምጥፎኦም ኣብ ዘይተርፎም ግዜ ግድን ለውጡ ንክገብሩ ስለ ዝነበሮም ኣብይ ኣሕመድ ኣምፅዮሞ ኣብይ ኣሕመድ ድማ ሕጂ ትሪእዎ ኣለኹም ዝቢ ውፅኢና ንዝቢ ውፅኢና ብኣድጊ ተኪናዮ እናበሉ ሰላማዊ ሰልፊ ገብሩ ኣለዎም ቅድሚ ዝተወሰነ ኣዋርሒ እውን ትዝክርዎ ተኮይንኩም ሓደ ሰላማዊ ሰልፊ ተካይዱ ነይሩ እየመጡ ነው ዝብል ሰላማዊ ሰልፊ ገይሮም ነይሮም ንፋኖ ማለት እዩ ስለዚ ኣብ ውሽጢ ዓዲ እውን እንተኾነ እቲ ምትፍናን መነባብሮ በርትዒሎ ፀጥታ ጎዲሉሉ እቲ ሰራዊት ናይ ኣቢ ኣብ ዝተፈላለየ ወገን እዚ ትማሊ ዝነበረ ያምፅልኩም ነይረ ሸዋም ገምዛ አንጾኪያ እየተካሄደ ያለው ውጊያ ሳምንቱን ደፈነም የአብይ አህመድ ሰራዊትና የኦሮሞ ነጻነት ሰራዊት በጥምረት የፋኖ ኃይሎችን መቅጠማቸውን የደረሰን መረጃ ያመለክታል። በአንጾኪያ ገምዛ የሚገኘው የፋኖ ኃይል ለተከታታይ 5 ቀናት ባልተቋረጠ ውጊያ ውስጥ መቆየቱን ገልጾ አገዛዙ ያለ የሌለ ኃይሉን ውጊ ኣብቲ ክልል ኣምሓራ ብፅዕፅዕ ይኸይድ ከም ዘሎን ህዝቢ ኣምሓራ ድማ መመሊሱ እና ሓበሬ ወላቲ ኣብ መንጎ ፋኖ ዝነበረ ፍልልያት እውን ምክንያቱ ዓወት ኩሉ ግዜ ሕብረት እዩ ዘምፅእ ውድቀት እዩ ምብትታን ዘምፅእ ሓደ ዝኾነ ሓይሊ ናወደቀ እናደኸመ ክኸይድ ከሎ እናተበታተነ እዩ ዝኸይድ ዓወት ግን ጥምረት እውን ይፈጥር እዩ ምክንያቱ እቲ ሰራዊት ናይ ኣቢ ዝገብሮ ዘሎ ኣብ ልዕሊ ሲቪላዊ ህዝቢ ዝገብሮ ዘሎ ዘንድዶ ዘሎ ዘቃፅሎ ዘሎ ኩነታት ተሪኻ ኣብዚ እውን ንሽተይ ኣብ ገለ ክፋል የርያ እዩ ለንቀነ ኣብ ዝሓለፈ እውን ይርአ ነይሩ ምህርቲ ናይ ሓረስቶት ክቃፀል ከሎ ማቃጠሉ ነው ለማወቅ የተቻለው በአንጾኪያ ገምዛ ስላለው ሁኔታ እዚኣ ትሪእዋ ዘለኹም ብጣዕሚ ኣዛራቢት ኮይና ነይራ ሰባት እናበኸዩ ኣብ ስእሊ ወፂኡ ነይሩ ሓረስቶት ምህርቶም ክሓፍስሉ ኣብ ዝብገሱ ዝነበሩ ካብ ሰራዊት ናይ ኣቢ ዝመፀ ነቲ ግራውቲ ዘቃፅል ከም ዘሎን እታ ቪድዮ ኣቃጥለው ሁሉ ዓዲ ብምሉ ኣቃፅሉ እናበሉ እቶም ሰራዊት ማለት እዩ ይዛረቡ ግፍዒ ብዙሕ ግዜ የጋጥም ኣሎ እዚ ድማ ነቲ ህዝቢ ኣምሓራ መመሊሱ ከም ዝሕርንን ነቲ ዘሎ ፍልልያት እናፅበበ ተወለድቲ ኣምሓራ ዝኾኑ ወታሃደራት ናይቲ ፈደራል ድማ መራሕቶም ኮላይ ካብኡ እናወፁ ናብ ፋኖ ብምፅጋዕ ተመክሮን ኣፅዋራትን ከምኡ ድማ ውሽጣዊ ኩነታት ኣካይዳ ናይቲ ሰራዊት ስለ ዝፈልጡ ነቲ ሰራዊት ናይ ኣቢ ብጣዕሚ ሽግር ፈጢሩሉ ከም ዘሎ እዚ ነዚ ኩነታት ንምፍታሕ በዳሂ ክኸውን ከም ዝኽእል እዩ ዝንገር ገምዛ ስላለው ሁኔታ የቀጠናውን የፋኖ አመራር አባል አነጋግሬያለሁ።
እንግዲህ በእኛ ቀጠና ውጊያ ከከፈተ 5ኛ ቀኑን ይዟል። በዛሬው ዕለት ማለት ነው ሁለት የተጀመረ ነው። በጣም በሚገርም ሁኔታ ግን ሲመታበት የብርሃኑ ጁላ ሰራዊት ሲመታበት እያደረገ ያለው ኦነግ ሸኔን በዚህ በጨፋሮ ቤት እዚህ አንጾኪያ ገምዘ ወርቅ አካባቢ ከበፊት ጀምሮ ጦርነት ስለሚገጠም በዚህ በኦሮሞ ማህበረሰብ ይባላል በዛ በኩል አድርጎ ኦነግ ሸኔን በማስገባት ተናቦ ነው በትናንትና ሁለት ቀኑ ጀምሮ 3 ቀን ውጊያው ከመከላከያ ጋር መከላከያ ነኝ ብሎ በመጣ የአብይ ገባሪ ከሱ ጋር ነበረ ግጥሚያ እትሪእዎ ዘለኹም እቲ ናይ ፋኖ ሓይሊ ዓወታቱ እናበዝሐ እናደፍአ ነቲ ናይ ፈደራል መንግስትን ወታደራት ድማ ሽግር እናፈጠረሎምን እናጥቅዖምን እናሰዓሮምን ይኸይድ ከም ዘሎ እዚ ድማ ብርግፅ ዋላ እቲ ሞራል ናይቲ ህዝቢ ምናልባት ደርፍታት ዝወፅእ ዘሎ እንተሪኢኹሞ ብዙሕ ኣብ ውሽጢ ሓፂር ግዜ ብሚልዮናት ናብ ሚልዮንን ገለን ዝረአ ኣብ ውሽጢ መዓልቲ 2 መዓልቲ ብዙሕ ፕሮፓጋንዳ ወይ ከዓ ሞራላዊ ተሳትፎ ናይቲ ህዝቢ እውን ከም ዘለዎ ኣብ ሶሻል ሚድያ እውን እንተኾነ ብዙሕ ድፍኢት ይገብሩ ከም ዘለው እዚ ድማ ነቲ ሞመንተም ወይ ከዓ ነቲ ናይ ዓወት መንፈስ እናደፎ ይኸይድ ኣሎ ኩሉ ግዜ ስዕረት ክሰዓር ተጀሚሩ ሰራዊት ከምዚ ከቢድ እዩ ብፍላይ ድማ ናይ ህዝቢ ደገፍ ዘሎ ኣምሓሩ ኣብ ኤርትራ መፅኦም ክቕብሉ ከለዉ ይዝምሩን ይደርፉ ኣይነበሩን ኣይንብልኒ ኢና ግን በቂ ነው ያሆ አሰላና ይቁማ አሰላና ይቁማ ሲሆን መጡ እንባል ነበረ ሲሆን መጡ እንባል ነበረ አሰላና ይቁማ ሰው ከም ንሪኦ ዘለና እቲ ድፊት ናይቶም ፋኖ ሓይሊ ሞራል እናበርትዐ ይመፅእ ኣሎ እዚ ድማ ነቲ ናይ ኣቢ ህላዌ ኣብ ስልጣን ወይ ድማ ነቲ መንግስቲ ብዘይ ለውጢ ከም ዘለዎ ንክቕፅል ክሳዕ ክንደይ በዳሂ ክኸውን ከም ዝኽእል መገንዛብ የድሊ እዚ ከምዚ ኢሉ እናሃለዎ ከሎ እዚ ናይ ውሽጣዊ ጉዳይ ናይ ኢትዮጵያ ነቲ ዞባ ብጣዕሚ እዩ ፀሊይዎን ስጋት ፈጢሩሉ ዘሎን ምክንያቱ 120 ሚልዮን ዘለዋ ሃገር ባሕሪ ትደልላ ዘይኮነሲ ህዝቢ ናታ ባሕሪ ምዃኑ እዩ ዝገልፅ ነይሩ እዚ ፋሕተይልዋት ሃገር ዞባ ክሳዕ ክንደይ ክትፀሎ ከም ትኽእል ክንፈልጥ ኢና ንመለስ ሕጂ መጀመርያ እታ ጎረቤቶም ቶም ዝፍክሩላ ዘለው ሶማልያ ከንታይ ገይራ President Hassan Sheikh Mohamud met with the President of Turkey, Recep Tayyip Erdogan, in Antalya, Turkey, on Saturday, where President Mohamud attended the Antalya Diplomacy Forum. ነዛ ስእሊ እዚኣ ክሪኡ ከለዉ ኢትዮጵያውያን ካብታ ዘላቶም ድኻም ልቢ መሊሳ ሕማሞም ንላዕሊ ክትግንፍል ከም ትኽእል እዩ ዘርእየካ ስለዚ ኣብ አንታልያ ዝካየድ ዝነበረ ኮንፈረንስ ሳተፍ ዝነበረ ፕሬዚደንት ናይ ሶማልያ ኣብኡ እውን ብትርር ዝበለ ቋንቋ ነቲ ኣካይዳ ናይ ኣቢ ዝነቐፈን ዝኮነነን ንዓለም ድማ ክትኩንኖ ፃውዒት ዝገበረ ምስ ፕሬዚደንት ናይ ቱርኪ ተራኺቡ ብሓደ ከም ትሪእዎም ዘለኹም ኣብ ጥቡቕ ዝኾነ ዝምድና ከም ዘለውን እዚ ድማ ከምዚ ናይ ሕውነት ገለ ጥራይ ዘይኮነ ኣፍኮርስ ቱርኪ እስላማዊት ሃገር እያ ሶማልያ እውን እስላማዊት ሃገር እያ ስለዚ ተወሳኺ ኢድ እውን ኣለዎም ቱርኪ ድማ እዚ ሕጂ ዘይኮነ ቅድሚ ሕጂ እውን ኢለኩም እየ ኣብ ዓለም እቲ ዝዓበየ ኤምባሲናታ ኣብ ኣሜሪካ ኣይኮነን ዘሎ ወይ ኣብ ኤሮፓ ኣይኮነን ኣካል ናይ ኔቶ ከላ ኣብ ሶማልያ እዩ ዘለዋ ዝዓበየ ዲፕሎማት ስለዚ ቅድሚ እዚ ኩነታት እዚ ባይታ ኣንፂፋ እያ ምስ ሶማልያ እታ ሃገር ክትትንስእ ብዙሕ ሰራሕ ንፅድቂ ኢላ ግን ኣይኮነን ትሰርሖ ዘላ ሶማልያ ብዙሕ ስትራቴጂካዊ ኣገዳስነት ዘለዎ ሃገር እያ ቱርኪ ድማ ሪጅናል ፓወር ናይቲ ዞባ ሓይሊ እናኾነ ስለትመፅእ ዘላ ምስ ሶማልያ ጌራቶ ዘላ ዲል ናይ ዲፈንስ ይኹን ናይ ቁጠባ ነቲ ሶማልያ ባይ ዘ ወይ መቃዲሾ ኣብዚ እዋን እዚ ሶማል ብዙሕ ለውጢ ገይሩ ከም ዘሎ ብቁጠባ ብዙሕ ቫይብራንት ከተማ እናኾነ ይመፅእ ከም ዘሎ ምፍላጥ የድሊ ስለዚ ቱርኪ ነቲ ቦታት ነቲ ሃገርቲ ዓብ ፖቴንሻል ከም ዘለዎ ከምዚ ካልእ ሚድያ ናይ ውግን ዕግርግርን ዝሪኦ ዘይኮነሲ ናይ ቢዝነስ ናይ ዕቤትን ከም ምዃኑ ጌርያ ትርዮ ሓያል ወታደራዊ ዓቕሚ ዘለዎ ሃገር ከም ምዃኑ መጠን ድማ ኣብይ ኣሕመድ ኣብ ሶማልያ ዝገብሮ ዕንደራ እርግፀኛ ስጋት እቲ ዝገብሮ ዘሎ መንገዲ ሲ ሓደ ዓብይ ብድሆ ኣብ ቅድሚ ይፅበይ ከም ዘሎ President Mohamud and his counterpart discussed topics including economic and defense cooperation. On February 8th, Turkish Defense Minister Yasser Gula and his Somali counterpart Abdelkader Mohamed Na signed a defense and economic cooperation framework agreement which the two ከም ንሪኦ ዘለና ሶማልያ ሓደ ዓብይ ዕማም ዓሚማ ከም ዘላ ሰፊሕ ዕማም ንቁጠባኣ ንፀጥታ ዝምልከት ጉዳይ ኣገዳሲ ምዃኑን መመሊሳ ድማ ትደፋሉ ከም ዘላ ንርኢ ኣለና ስለዚ ናይ ሶማልያ ጉዳይ ነብቲ ዞባ ዘለዎ ፅልዋ ንሪኦ ኣለና ቱርኪ ኣብቲ ዞባቲ ኣብ ተራ ክፃወት ምዃና ኢና ንርኢ ዘለና ንቐፅል ኣብቲ ካልእ ጎረቤትና ድማ
ግብፂ ዓብደልፈታሕ አልሲሲ ትማል ሓሙስ 29 ለካቲት ኣብ ካይሮ ዑደት መዘካየዱ ዋና ኣዛዚ ሰራዊት ሱዳን ጀነራል ዓብደልፈታሕ አልቡርሃን ተራኺቦም ዘትዮም ወሃብ ቃል ፕሬዝዳንት ግብፂ ከም ዝበሎ ዘትኦም ኣብ ሱዳን ብዛዕባ ዘሎ ምዕባለታት ዝገምገመን ከምኡውን ነቲ ዝቕፅል ዘሎ ቅልውላው ንምፍታሕ ዝዓለመ ፃዕርታት ዘጠቓለለ ምንባሩ ገሊጹ ሲሲ ኣብ መንጎ ክልቲአን ሃገራት ዘሎ ጽኑዕ ምትእስሳር ሃገራዊ ድሕንነትን ከምኡውን ኣብ ሱዳን ርግኣትን ሓድነትን ንኽህሉ ሙሉእ ደገፍ ከም ዝገብሩ ገሊጾም እቲ ን10 ኣዋርሕ ዝቐጸለ ኣብ መንጎ ሰራዊት ሱዳንን ወሃቢ ደገፍ ሓይልታትን ዝካየድ ዘሎ ውግእ ጥሜት ከጋጥም ከም ዝኽእል ቅድመ መጠንቀቕታን ብሚልዮናት ዝቑፀሩ ሰባት ኣብ ውሽጥን ናብ ደገን ኣመዛቢሉ ይርከብ ሰራዊት ሱዳንን ወሃቢ So what do we see? President ኤርትራ ናብ ግብፂ ከይዱ ብዙሕ ምይይጥ ገይሩ ኣብ ዝተፈላለዩ ቦታታት ከይዱ ብወቅዕ ግን ኤግዛክትሊ እንታይ ተረዳድዮም ኣይተገለፀን ስለዚ ስትራቴጂካዊ ርክብ ከም ዝነበረ በዚኻ ትፈልጥ መብዛሕትኡ ግዜ መራሕቲ ሃገራት ተረኺቦም ብዙሕ ዘረባ እንተደይሰሚዕካ እቲ ኩነታት ናይ ስትራቴጂ ምዃኑ እዩ ዝንገር ተኻልእ ንህዝቢ ክትነግሮ ትኽእል ኢኻ ናይ ስትራቴጂ እንተኮይኑ ግን ንሰብ ኣይንገርን እዩ ሶ ሕጂ ድማ አልቡርሃን ናብ ግብፂ ከይዱ ርክብ ይገብር ኣሎ ስለዚ ግብፂ ምስ ኤርትራ ይኹን ምስቲ ኣብ ሱዳን ዝነበረ ወገን ዘለዋ ርክብ ተደላደላ ኣላ ዩኤኢ ኣብ ግብፂ ብዙሕ ገንዘብ ኢንቨስት ገይራ ኣላ ስለዚ እቲ ኩነታት ኣብ ግብፂ ኣብ ሱዳን ዘሎ ንክቕፅል እንድሕሪ ኮይኑ ክልተ ሓደ ኣገዳሲ ሓይሊ እዩ ዘሎ ኣብቲ ዓዲ ናይ ኢማራት ሓይሊ እዩ ተኣገዳሲ ምክንያቱ ብዘይ ናይ ኢማራት ሓይሊ እቲ RSF ዝበሃል ወይ ከዓ እቲ ናይ ሕሜቲ ወገን ክሳዕ ክንዱ ክሕይል ኣይክእልን እዩ ምክንያቱ ብዙሕ ደገፍ የብሎም ብጀካታ ናይ ኢማራት ካልእ ደገፍ ናቱ እቶም ካልኦት ዝድግፍዎ ዘሎ እውን ኢማራት እትድግፎም ሓይልታት እዮም ኣብነት ካብ ሊብያ ሓገዝ ከም ዝረክብ እዩ ዝንገር ኣብ ሊብያ ኮይኑ ዝሕግዞ ዘሎ ግን እቲ ምስ ኢማራት ዝሰርሕ ዘሎ ሓይሊ እዩ ስለዚ ኣብ ጫድ ይኹን ኣብ ካልእ ኩሉ እቲ ዝርከብ ዘሎ ብመንገዲ ናይ ኢማራት እዩ ናይ ኢማራት ኣሰላልፋ እንተተቐይሩ እቲ ጉዳይ ናይ ሱዳን ክፍታሕ ዝኽእል ኣብ ዝሓለፈ ቪድዮ እውን ኣምፂልኩም ነይረ ጉዳይ ናይ ሱዳን መፃወቲ ናይ ብዙሓት ሓይልታት ኮይኖም ኣለዉ ስለዚ እዚ ኩነታት እዚ ድማ ናበይ ገፁ ክኸይድ እዩ ምስ ግዜ እናተኸተልና ከይድና እዚ ናብ ግብፂ ምኻዱ ግን እቲ ኣሰላልፋ ፋንዳሜንታል ክቕየር ከም ዘይክእል ኢና ንርኢ ዘለና ምናልባት ነዞም ክልተ ጀነራላት ዩኤኢ ብክልቲኡ ወገን ጌራ ገለ ነገር መፍትሒ ክትገብር ትኽእል ንስለት ህዝቢ ማለት እዩ ፅቡቕ ምኾነ ነይሩ ሕጂ ናብቲ ናትና ሎካል ዜና ክምለስ ኢና ብዛዕባ ኤርትራ ዝበሃል ዘሎ መወዳእታ የብሉን እዩ በዚ እስከ ንጀምር መጀመርያ ለንቀነ ኣብቲ ናይ ዓድዋ ኣብ ዘብዕልሉ ዘለዉ ዝተገበረት ብዛዕባኡ እትምልከት ሓንቲ ኣገዳሲት ቪድዮ ረኺበ እስከ ስምዑ መንን ማለት እዩ ኣብ ዓድዋ ምፍላይ ደጀና ዝበሃል ግዛዕት እንታይ እያ ተሓቶ መስለኩም ኣብ ዓወት ናይ ዓድዋሲ መን ምስ መን ተዋጊኡ እያ ተሓቶ ስምዕዎም ሕጂ ሰላመኒ ነይሩ ሻዕብያና أو يماتي. عدوى شعيين. أسمع لهم تمرت خير. عصر شو منت سمعنا شو منت عم تمرت تخيلوا. أبي قوة تمرت. أبو عدوى. ديركنا أو ويانا. أزينا وكي أزيجن ياو ولد بمسسك كايلو ياو عود حافيسو ويانا ياو جيجنتن من نتز مسكرلو علتيو. أنا نقولنا. وكنا عدوى مع استخايرس. شحن شمونتن ميتن سمعنا شمونتن. أبي قوة. أبا أب كسمع عدوى. شمال المال اليوم فاقد. ماشي عدونا. عدي اسمه. يا عدوى. عدوى. من عدوى سلايا. استكينات عدوى مع زم تمريت خايد. حسن شمونتن سمعنا شمونتن. والحسن والحتوي. أبي بوتا تخايد استكينات. عدوى خلادي. أمان المال أنت خايد. واو. اسمعني تواجينا. مسألة عندي شعبي عندي مش كلهم تواجينا. تريوا لهم ني تجارو كم طلعي غيرو زسرح حزب الله يلهم كزاربه خلو نساتهم اتني عدوا وقون شعبي اينا سعرنا كسع كنديت شعبيا اب حنقولهم كم زاتوي خاتفلت this is one كاليتي evidence كم سالكم بزح اذا كم زع عينه كايدا قبل على حبرتسب انتي صلوا خمس فتره سمعوا جها يرشنوا نيرم لك الله انا لك الله انا يرشنوا
طيب أنت يرشلون قوم نيرم لك هالله أنا لك هالله أنا يرشلون قوم نيرم نير تقرأ خدهم نحو حتى تلاقى كنيات ناي معلت دكنستي نازلنا دكنستي إرترا أبصور أيوة نزي لكنا برهاد نبرت عزيزوا بدر سوا خوينا مدرجة سرقربات تيعو من جي بركت نبيعو تميت حاجة شو نيرم نخلعن توطات نخلعن تراقات لكم لو خمس لك بهالم بيقرب أرشين وما يعلوم نيرم إذا حكي برازر يكون لا أو أفتر نير أفتر بوثار نير برازر يكون زي عين بعين زرع نير كوي تلقت النير حادثي ود ما تشوي تلقت النير مثلا حي واحد على أخوين لا يترقن تلقت النير حد ود ما تشوي زي تاريخ اللي إن أو تقرأي بحاجة تاريخ من بالله كلكم حساق تقول أو تقرأي اللي علو كل لا تقرأي سلاي هو حتى خالي وخالي أنا حد لقى تزور بكم نا إرترا خلنا تخدينهم درشنو والنور مزحتهم اللي بعلى أكسب شرارو كبابي وغرو نا إرترا خلنا تخدينهم درش والنور مزحتهم تجاريهم اللي في السنة شرارو والنور مزحتهم نا إرترا خلنا أنا حد لقى تزور بكم نا إرترا خلنا تخدينهم درشنو والنور مزحتهم اللي بعلى أكسب شرارو كبابي وغرو نا إرترا خلنا تخدينهم درش والنور مزحتهم تجاريهم اللي في السماء مش لحظة ويوم تقول أنا وين أصلي رأيت قارسي أنا وين بركة تديف تجادلت إخواتنا بيلوت اللي باليوتيوب channel قريبهم انترفيو جيرم نيرم 4 تجادلت يوم النافطة نعهم رأيي أنسنا عواتي تجراي دلتي I think نات حدا تغير وزنبره ميليتاري نا إرترا نا شعبية خدانينا نمنتاي نا شعبية خدان تغورو إلى يا حنت حفتنا تزارب زلا استنكتات الله مجمرتا لزوم أروعة زوم صنعات لبهالو جوجلك توصح لي يلاو نا ناي طلائخ خدان سبونسر لمغار بتعام عوي كيغا لزوم نا شعبية اش ماركس دلتي ياو زحفتنا خمسة معهم اي نمنتاي خم ناي شعبية ميليتاري خم تفالط لهم لهم منامن ياتلنا نمنتاي تغوري ياتلا اوزي انترفيوزي خندي تايم زاربو لو انت عين تاريخ عليفهم انت عين تقدلين انت تكدان شعبية وين إرترا وتدروا كدان نايتنا تخدينهم سابقات لهم زنبرون حما يقبروا خمس زنبرون بزح إيفيدنس أقرب لكم الساقنا يكون انتقل نسنه لا أقرب لكم لأن كانوا وتيا زلا دما سمعوا زيا سبت زاربوا زلا سمعوا بليس أنت دحريو رياكت نقبرينا زربات راح يكونس تي من قصاصاتنا قصا كل نقر طمتوا أتتكلم للنقاور رسم راح اسمع مرحني وانا سوينا معرض عفت بشرار مسمر ذاتي وانا جنرال إرترا هو اسو كاو اسو قاعد يكون اسو الحري لسه ما تخص تايم مثلا ما تسكر صرت قال كده مالت يوم هو انا قال كده اليوم دغري لا بقى طعمي مس نيرون بقى عندنا زقطلون شعب طعمي مسو حق عن مالكم عند دفعون رينا ينفلتن سبقت تلقينا سلازي نفلت حق عن نيرنا بيت قال اليوم كاو هو اسخص وياني يخيلهم بي على عجلة حكمة قال اليوم حصوت اليوم حصلت وحصلت زي حصلتي لا بحب أنا أختم خلاص ناوي بكون كان كيلو من نوع حصلتي وأنا ناوي بكون كيدي ليه كان صور قوام دارتي شعبية متنا عين دارك أخوك عند الحسيبه كأخوك عند الحسيبه هو برازيلي شلوني راح من سيك برازيلي حتى يسبق إنه يكتب رواية تقول لهم يروح دارك أبيك أمد شو كاس السنة قال جميلو حزن بقى شعبية وحفتك إنه يكتب رواية تقول لهم شو ما تنسوا قبا بيروح ما تسأل لغي قلنا مالتي قام سلا أغني تمسوز نار شعبية اللي على خندي تيك توكس وحمشة تيك توكس كاو مستوقسة وديو من متي تحلف متي تايز قد دايلو كم زهن زلا زاون مسداوي يعني بتي حمتي زلمو تعال لنا عيكو عن حسيب قليلو كاو هم سلو وديو انت برازري ودالو يلونا عقن دلي عيكو عن حسيب قليلو كاو هم سلو وديو انت برازري ودالو يلونا عقن دلي عينايلو كأول دالهم صالون نعو بتعمي تبغون بمسلمان سينيو حد جزء
زاتات وقعي وطيت كيرو حنت كزي دمو أرس وقعيو وأنت تقول لهم اليوم هاي مكاتك ميلهم كاوانا وجاو خيدا سوق قبله كام سوق عقوة سمعوا يلوم نارا زياس نارا هم خلهم مالت بودي لانجوج اندي زبهال سبا فترة يكون زارب بابت أكلاتو كل نجاري زارب تتزارب زلا ازي تبلو زلا زقات ما يتمثلني حقنا مزراب مالتيو جن دحن صنيهلنا بعلم ايفيدنس كابهم سلازلو كنرينا نخل كانت قتلنا تفهمكم أكن ما كفو خيري بجحري أكتات لا خيت سيولا دار أخوا قتلوا أنت حركتوا صوات فهمكم جن بتناتي حيوت مس حلفت كفو خيت كلوا ناكيت قتلوا وايلو تزاريو دم دافس مالتيو وعتاي الموتون يله دغمو إلو كم دغنا مش بسرعمو روس مستوغمو هم داغير حزيو زيدي كل جنت عليكو كم عارفو مالتيو مويتو تعال مسماتا واو it's really حماق acting easy مالت سب عريفو كتزارب كلا نبحق سب انت ميتوسي emotional لو أبيت كاسب ميتو كاسي مالت زي من قارجد ليه مثلا باقي سب هاجمو يلا سب صاريرو تشعبيات راينيرو كيت سدوا عبات خليلهم سلسة معات مسو تصانيحة شتا نايبرا زرقون ناشفة المالتيو عبات صانيحة نحر كفتم شعبياتهم حد نيرو نصوم كرايوس دابو جيروس ناو بخكا تسارح اسمه شيء يبزل نيرو صوريو أني بتعمل جن عيب على نيرو سلسة معات يبلعون أني مانا أول شيء بتاعنا قريب زي بعلي تنادي كاو بيشحيون كمان سوورقوا استمعت جنتا كلمة أني لا زا كفت برازري تلاقيها برخاو رتسعي مالتي واو it's really crazy نسمع اسكبز دحن زي تعمصت زي تجددت وي بإنفلونس وي بسلطان وي بجنزب وي بسجل نجر وي بصوتها وي عم تمرت بيت نتوي وهاوكين كاب هاي سكول جمرخن أب تجري استمهاركن في الليل ما تصبق زبلتن زي تدفرت سويت اللي يلا نشنو كاب إلمنتري ممهر جميرو كسع ناي كل المريشنات إريتراو السبار من قدا تمال كبير كاسق فيك يوم عدا لو مخطيت كيوم كم مثل ما قيدا تحبن إريتراوي قوما مقوميدا ورعبل إريتراو السبار من قدا تمال كبير كاسق فيك يوم عدا لو مخطيت كيوم كم مثل ما قيدا تحبن إريتراوي قوما مقوميدا عبيد كايو زلو مستير زخبابي فقد كايو زحوي زقبر زدبي دلت كايو زقلل زحقوف زدربي كورع إريتراوي كم كم الزربي إزام 00 سنفات تمهرو تدحت خدمتي خب قدم كبدرو تتبلو حجي تاريخ تمركيسو مستسانا عايني برح مركسو هيبلو حجي تاريخ تمركيسو مستسانا عايني برح مركسو كرعبل عالم عقف تقباينة منقص سلازلو حزب سلمي استدادر ياله أو أفلطو مستات አለበት አማርኛ ስለሆነ እንጂ በትግርኛ ቢሆን ብዙ መግለጽ ትግራይ ጽር ትግራይ ጥወት በስመ አብ ወወልድ ወመንፈስ ቅዱስ አሐዱ አምላክ ትግራይ ጽር ትግራይ ጥወት አወትና ናይ ወንሱ ገንዘብ ሃይማኖትኩም ንሱ መንነትኩም ትጻወቱ በህዋት አታ ስደተኛ አታ ተረፍ ዓሳ ቢላባ ድርብ ባንኪላ ሓዚናይ ትቆሎ ዓሊላ ሱር መንነትን ውሽጥኻ ዝነቕንቕ ባጫ ደበላ ተጸመሙ ተባሂልኩም ወፂኹም ተጽምሙ ዝገርም ከመን ንመን ከም ተዓሙ ገዙ ዝገደፈ ባህሪኹም ሓኽልድሙ መን ኣሎ ዝደቀሰ ንሪመይ ጥመይሙ ዘረባባ ተባላሽዩ ጉልኽ ኢልዎ ጠፍጠፈ ኩሉ ዘርይዎ ዕሱባት ንሪመይ ዝገዓሩ ንጥፍዓታ ተራእይና ባይታ ተጓሕፈ ግለታ ምድሪ ተኸፊታ
ባርባሮስ አትየማ ወጣ መረዳድ ቋንቋና ጥይት ቃልሃ ግዴታ ኮይኑ ክወርሩን የውሊ ለምንታይ ኣሕዋት ኢና እዚ ኤርትራ ጦርነት ጉጅለ ኣባዓቲ ኮይኑ ሰራዊት ኤርትራ ይወረካለ እዩ ማዕጾ ተለይ ተረፈ ይነቅል ይብል ንሕና ኣይረአናን እዚ ለመሰኻኸሊ እንትን ክወሃብ ኣለዎ ስለዚ እዚ ኤርትራ ኣነ ይወረና መከላኸሊ ሰራዊት ይወረና ኢል ኣነ ኣይሓስብን ኣይረአኹኑ ክዛረብ አይደለም ነገር ግን ሓበሬታ እዚ ላፍቲ ሕብረተሰብ ልሒሙ ስለለሎ ልሒኹ ስለለሎ ንዝባዕ ይፈጥር ስለለሎ እዚ መብርህ ክወሃብ ኣለዎ ናይ ዩኒቨርሲቲ ሌክቸረራትን ክሳዕ ናይ ዩኒቨርሲቲ ዲናትን ይኮነዶ بزي زفلت أيكون مقالة يونيفرسيتي بزي زفلت أيكون كوليجات بزي زفلت أيكون هاي سكولات كم نتشوف كاسا يكون كن أنا بورا ورا يكون كن فلت باي ذا واي حلو خويد البحر كوينو عادة تجارو تدفيران كذي بحر ورا خور الله صحن زي قاعد يحرر له أبطل له ما نتو البحر ورا بسفي خجاو حلوه ስለዚህ ተገሪ ተወጣጣና خايد بزبل يكون عينت بدون بميديا صحيح مليون أمريت أعتقد بتجبج خمسون أخلنا مرجع صحنا نعم أنا سيد فرع عند المرجع صحنا خمس أرقنا عبيت دفيران من دفيرون مع السفيران في بالله صايم المصحن زيجات خم إلى مثلا سلوي كتب والله أمريت إلا تم تزارفون جام بنايب علم حيلي في بوليتيكا عم تجلس فترة بزي لا يدق صلاة يكنا برايك ليني لا يدق صلاة خلنا كسان كلها وشتي دافت رئيس خيب زبل زي شعور نيرو حجوني قد صلاة له إذا هم دايز بس حدا ناي تزلنا له محمد صلى الله عليه وسلم ترجع قامنا لنا ناي سعى النت ناي تخطى ناي النت ناي يملك النت حتى اللي ناي لنا أنا أو من الآخر سيطان ناي قد كل جزء بقى وين حتى صح حدا خوي زكس كان أي تي بوليتيكاوي حيلون تي بوليتيكاو بحلون زبده بيجي تقبل سال سايتي ناي تقرأ ليك ناي بحق تماهيرو ناي بحق هابتام كوينو بنجارات زقلت بأكل زقلت بتكبر زقلت كبري فترة أفراينا تاي فترة مغري زبلون تمراميرو تكنولوجيا تاي فترة هابتامي زبلون مزحت كامبان تاي فترة مزح ساعد لا يفترني كاوغت الكاغن عالم يامنو لا إساس ببوليتيكا بلعو مالتيو كاوغت الكاغن إرتراغن ديمقراطي بارتات خليو تروخ تسوى دبحيس كاس إيكونوميكالي منامن كسرح نيرو خاول لعني خمسو لبهالي خواني نا إساس ميديا سلالي يسرح عمدي بزوح المعاتو سرحيو بزاعد نقرات رحيو دين زينا يسرحي أمزنا حوحات يقولتي ما توزوز معي سريحهم حوحات والعيوم لغروا بزينا إساس لغونا حاد قدو سرحيون عسرت قدو سرحيون زينا يسرحي زي اللي بيعقل أبيت أو ديمقراطي ناتياتهم لمعاتو من كسينا يلوم سيلا أمنو حوحات لسرحيون كللت نقرت يتلفا والعيوم زينا لغروا إساس قل معات قدبات سرحيو زينا يسرحي كرديكري بوليتيكاون بسرعة كل 3 عامات يحنت كذا كلمة يغلو سبزي كفي اللي سرعة سرح زلودرو حزبي إرترا نقول حزبي زمن السي أو كنا تدفع على اللو خالي نقل خالي تكنولوجي خالي نقل قبل نيرولو فلتو يبقى بتعمي نافريكا نقول حزبي بزح نقل قبل نيرولو نقل كن هاي سيرات تصريح وتاي فتنا قتيم ويل كان مراي كاريو ملس بزح عدد شغل يرلو كلاي أو لعليو بمعراوين كان قبل نا إيكونومي ماكبة تسكعرض ماكبة اللو إساس بمعراوية مالك دي معراوية تقايم كم خد لو علىكو خبيتكو أفريقيا كو كأمريكا كإنجليزيا وتأخذين كمريحنا هذا كمان كمقتالكو كبيت مسوات خبيت جنة كويسية سبزي معراوية ماكب غيره ملو كاتيلو مالك دحريون دجنا ملس كنات بالعليو تلعيو مالك كنات مس إثيوبيا مالك حسوي 4 مليون 5 مليون إيرترا مس 100 مليون هزبي كنات قتيمو زرو أو دفع كفيلو إيرترا من إسرائيل عمد إيرترا غير دفع تخلقي كابي إثيوبيا مالك كاتيلون كابوزحات حيثاتون تخلقي خزوني كلا مالك نعم كل خال فقادون اللو على ما كفاهم على حد يوم سواتي لمتاي لو زلام بساتي لمتاي لو قالوا جرقمي ولا لمتاي مقالوا لياتي نعم لمتاي لا أسمر أي تقصو لا أسمر هم تقصو أول عليون بوليتيكاوي انتناتهم لقبول الخلطة شيء عثرتي أما قال القبل ما رسل ما وصلتس أول على إيرترا على محارة على إيجيبيا لتمثلت أيديو تفخر عملتي تفخر يقول هاي ولا مقالة مالتي كذي أتم في سمالتي سلسنا مكرخار على ما كفاهم ما بتوني ومالتي زروت رئيسات أفوركي هاجر مصريتيو بوزعلي لإيرترا كم إساس أفوركي مسوات رخان السبي اللي كمتو إيرتراويان دوليو ونقرات غير ديتا قاري خالي نقريو بزمعتنا بديمقراس خالي نقريو حد
عدي الرسي أنا جادر عقافين أنك حيقودي الرسي تيكي تنسفنا كيت خلب عدي حبنون ኣብኡ ዘለዉ ተጋሩ ኣማና ኣሕዋትና ንፃገብ ምስራቶም ምንም የብለይን እንተኾነ ግን ንሶም ሓድሽ ትግራዋይ ኤርትራዊ ማንነት ንክፈጥሩስ ነቱ ሓቀኛ ማንነት ትግራይ ከጥፍኡ ድማ ግድን ኣይኮነን እዚ እንተኮይኑ ዓደ እየጋብር ነየናብርን እውን ናይ ግድም ኢኻ ክትገጥም ናይ ትግራይ መንነትኩም ንኸነጥፍ እንታይ ዘገድስ ኣለና ንሕና እንታይ ዕላማ ኣለና እንታይ መክሰብ ኣለና ተጋሩ ትግራዎት ኮይንኩም ኢትዮጵያውያን ኮይንኩም ንኤርትራውያን ብኸመይ ክፀልዎም ይኽእል እቲ ሎጂክ ናቶም ፈፂሙ እኮ ዝፈረሰ ኤርትራውሲ ኤርትራውነቱ ብምህናፁሲ ናትኩም ትግራውነትኩም ብምንታይ ዝፀሎ ቶስ ሕቡ ኣጀንዳ ስለ ዘለኩም ኦፍ ኮርስ ዊ ኖው ዳት ሕቡ ኣጀንዳ ስለ ዘለኩም እስከ ብዚያ ሓንቲ ፅብቕቲ ኢንተርቪው ኣብ ሬድዮ ኤሬና ብሓንቲ ኣዝያ ደስ ተብል ኢንጂነር ኤርትራዊት ዝተገበረስ ከነስማዕ ኣሜሪካ ይኹን ኣብ ካናዳ ይኹን ወላ ዩሮፕ ወላ ኣውስትራልያ ናይ ብሓቂ ኣገዳሲ ኣርእስቲ እዩ ንምንታይ ንሪኦ ኣለና ነቶም ፀላእቲ ናይ ኤርትራውያን ፀላእቲ ናይ ኤርትራ ፀላእቲ ናይ ኤርትራውነት ናይዞም ሰለስተ ነገራት ሕዚ ዝወስክዎን ፀላእቲ ነቲ ናትና ዳይቨርሲቲ ክብትንዎን ከቃልልዎን كنورون يوم تدلي حدين إحنا سؤالنا نري على العمر يقتلوا بعلتي أم قلعوا دم تبوق التعبابية كعبيو نايت التعبابية أصغرنا مالتيو فيديو تات مثلا تيك توك يكوننا واتساب يكون نري سؤالنا بزي رياكشن ويدما ولا حنتي قبل ملسس أين هبنا لنا إساتهم إذن طلعتنا نتناتنا كنا إيرتراويان دايفرسيتي بدعم ناتشرالي كمي مالتي ناتشرال كم بعد كندا حجي مالتي كالتشراليزم زبحال يزوترو نعو يبعلو عمت نحنا كتفعل عليه حجراتنا متينا الكعب نجري سلا كندا زعبخو يفولت إذن إحنا قلنا الكالتشراليزم ناي إيرترا بعلو كفت مريت سبوقله ناي أشحت عمتات ناي كوناما ناي تجري ناي كله تفعل عليه سهوب الجلو كلن تن بهرات كله سي ناتشرال مالتي زمت بإيميغريشن زمت أجل نجار أيقونن إتو أنقطعت في اللي بزح أنقطعت من اللونه ناتشرالي إذا ما تيسي زلو ناي تمريت إتو تي هاي ما نوتات من اللو حدا يكون كلتا يكون ثلاثة يكون بزي قدس نسو كمان إذا كله حزنا نقولنا إذا كله هافتي نقولنا إتهم سلعتنا مسيوم نزي كدوسون نزي كقللون يفوتون سؤالنا نري بسوشيال ميديا نفعهم إريتريا إريتريا شامكي توحدو سنة ألبابنا كباتو أروينا كي من دمنا يبكي ولا التفتهم ولا لازم حما يكون انت يدعي تنقر سلا سوشيال ميديا حيزومو كنترول غيرهم عابلي لهم حجي نحنا سؤالنا نرى لنا حجي نحنا كم ناي بحكي إيرتراويان زغنا عبد الدياسبورا زلنا نازغ ما جرنا نمكتب نازغ ما جرنا نتي أندو what they have done مالت أندو مالت كان فروزونة السم أبدينا برا مملاس مملاس كان فروزون لنا إتي نحنا نقحك دما خبزحن كعبللن كقفحن على إتي نحنا أستمهور دما كن هو أتمهورات زغنا أتم زفلتو بزعبة diversity بزعبة inclusion كابسو إلهم زريقو نمهور نتسب نتي حجز متسخة بسدة زلو زي خونة رح ولات نايك أدم كم زنايك أدم كم مع الكماي مالتي قدم زمان أنا 3-4 عام تجوروا بأمريكا بكندا بيوروب سؤالنا إنه أي أستمرنا هاب وركشاب نقبر متحقق أف نزوتر كم يجينا لما systematically بأستمروا كم يجينا زنجرزي كنوقفحان كنصفحان تي حيلتات مكلخال سراويت موسوق ركب خلالو ما هاجر مكلخال ترى يكونن تحفظ دلو مسواتي صرح دلو صرحنا يلمعت قليل نجار يكونن أو قد ما جنبار كوينو خم حمرة تصرح دلو اليوم طفل عليه نحر حزبي أو وشتنا بدقن دلو توديبو نلمعت كخطط الله بحران مزرعان ونهلوا عدل صدال برخاو خواي سو كم زنريو زلنا أتي كونتات قبل الإيرترا زجبر دراماتات قبل الإيرترا زسرح كفاءات بكل مداي برتع حيال بزع بدوهات زفتر كونتات كمخانمة نفس وكف إيرتراوي ولا نشتي وانتخون الجامو اتحادنت بزربا زمت ويكا كمزي وي كمزي الكادمات دا يكون السرح زدليو سرح دما كاب نفس خايو جمر كل جزي كتعب خلقها كل إيرتراوي
ንሓድነትና ኤርትራ ዘስተማቕረ ተዓባብያ ነይሩ ክንብል ኣይንኽእልና ምክንያቱ ኣብቲ ከባቢኻ ብዙሕነትና ኤርትራ ደየንፀባርቕ ነይሩ ክኸውን ይኽእል እዩ መብዛሕትኡ እቲ መንእሰይ ብሳዋ ክኸይድ ከሎ ብማእቶት ክኸይድ ከሎ ብካልእ ኩነታት ኣብ ኣገልግሎት ክኸውን ከሎ ነቲ ብዙሕነት ናይ ኤርትራ ንኸስተማቕሮ ምስ ሰባት ራድዮ ኮንስ ኣብቲ ቦታታት እውን ብምኻድ እዚ ተወሳኺ ረብሓ እዩ ነይሩ ኣብ ኤርትራ ወላ እኳ ኣገልግሎት ብዙሕ ፀገማት ብዙሕ መሰናኽላት ብዙሕ ብድሆታት ዝፈጥር እንተኾነ ነቲ መንእሰይ ናይ ኤርትራ በቲ ግምጣሉ ክትሪኦ ከለካ ድማ ሓደ ማእቶት ንኣብነት ብማእቶት ክትሪኦ ከለካ ሓደ ካብቲ ነቲ ሃገራውነት ነቲ መንእሰይ ምስ ሃገሩ ክላለ ምስ ሕብረተሰቡ ክላለ ምስ ዞባታቱ ክላለ እቲ ዝበለፀ ኣፍ ደገ ዝኸፍት ዝነበረ እዩ ኣነ ሓንቲ ግዜ ንእሽተይ ከለኹ ስለ ዝተስተማቕርኩ ሓፍ ኢልካ ኣብ ዘይትፈልጦ ቦርሳኻ ጠርኒፍካ ሻምናይ ክፍሊ ክትበፅሕ ከለካ ንእሽተይ መንእሰይ ከለካ ቦርሳኻ ሒዝካ መኪና ተሰቒልካ ኣብ ካልእ ዓድኒ 30-40 መዓልቲ እናሰራሕካ እሞኻ ነቲ ሃገርካ እናልማዕካ ምስ ካልኦት ካብ ካልእ ዞባ ዝመፁ ኣካይዶም ካልእ ኣተሓሳስቦም ካልእ ኣዘራርቦም ካልእ ሃይማኖቶም ካልእ ክኸውን ይኽእል ወላ ትርኢቶም ካልእ ክመስል ይኽእል እዩ ብሓደ ብቲ መጀመርያ ግርብላካ ድሕሪኡ ግን እናተላለኻ እናተፋለጥካ እናተቐራረብካ ትኸይድ ካብ ሻምና ጀሚርካ ታሽዓይ 11 ግዜ ሰብ እንተኸይዱ ክሳብ ክንደይ ምስቲ ሕብረተሰቡ ተላልይሎ ምስቶም ምሳኻ ዝመፁ ጥራይ ኣይኮነን ኣብነት ዓረዛ ተለኻ ወይ ከዓ ተሰነይ እንተሎ ሓደ ሰብ ህዝቢ ተሰነይ ከመይ እዩ ኣብ ሓሊመንተል ከባቢ ከረን ዝመፁ ሰባት ነይሮም ብሌን ከመይ ኢሎም ይነብሩ እንታይ እዮም ዝሓርሱ ብኸመይ ይናበሩ እንታይ ይመስሉ ባህሎም እንታይ ይመስል ንኽትፈልጥ ኣብ መፅሓፍ ወይ ኣብ ታሪክ ወይ ኣብ ጂኦግራፊ ተማሂርካ ዘይኮንካ ብተግባር ንኽትፈልጦ እዩ ዝሕግዘካ እንደን እቲ መንእሰይ ከም ኣበዓል ሳዋ ምስኮነ ድማ ንኽፋለጥ ጥራይ ዘይኮነስ ብሓደ ንኽነብር ናይ ምንባር ሕቶ ዕጩ ብሓደ ምዃኑ ሃገር ማዕረግ ከም ትብፅሖ ጥራይ ዘይኮነስ ንኣብነት ኣነ 16 ዙርያ ምናልባት ትፈልጡ ተኮይንኩም ወዱ ንፕሬዚደንት ኢሳያስ አፈወርቂ ኣብርሃም ኢሳያስ አፈወርቂ ምሳይ ተዓሊሙ ኣብ ሓደ ክፍለ ሰራዊት ነርና ማለት እዩ ስለዚ ንፕሬዚደንት ወዱ ኣብ ሓደ ዙር ምሳይ ኣብ ሓደ ክፍለ ሰራዊት ነርና ማለት እዩ ተወሰኽቲ ብዙሓት ደቆም ዓበይቲ መራሕቲ ናይ ኤርትራ ኣምባሳደራት ድዮም ወላ ሚኒስትራት ዝነበሩ ምሳይ ተዓሊሞም ኣብቲ ግዜ እቲ ካልኦትም ከም ኣጋጢምኩም ክኸውን ይኽእል እዩ እንታይ ማለት እዩ እቲ ሃገራዊ ኣገልግሎት ንኩሉ ዝግባእ ከም ዝኾነ ኩሉ ዝሳተፈሉ ምዃኑ ትፈልጥ ማለት እዩ ስለዚ እንታይ ማለት እዩ ንኩልኻ ማዕረ ዕድል ከም ዘለካ ኣደ ማተር ፋክት እቲ ዘሎ ዕድላት ናብ ዩኒቨርሲቲ ክትሓልፍ ተኮይንካ እውን ሰበይ ሰብካ ዝነበሮም ነይሩ ወዲያ ይነበሮም ክበል ኣይክልኒ ግን ኣነ ደላስ ሰበይ ሰብካ ከም ዘይነበረ ኢኻ ክትፈልጥ ትኽእል ምክንያቱ ብዙሓት ደቂ ሚኒስትራት ነጥቢ ስለ ደምፁ ኣብ ሰባ ገዲፍናዮም ወፂና ንና ማለት እዩ እንታይ ማለት እዩ እቲ ማዕርነት እቲ ሃገር ማዕረግ ከም ትብፅሓካ ብዘረባ ዘይኮነስ ብተግባር ኢኻ ትሪዮ ማእቶት ከምኡ እዚ ድማ ነቲ ሕብረተሰብ ኩሉ ማዕረ ዕድል ከም ዘለዎ ሕማቁን ፅቡቁን ናብቲ ሃገር ድማ ማዕረግ ከም ዝብፅሓካ እታ ተሓሳስባ እቲ ፊሎዞፊ እቲ ሃገራውነት ተሰሪሑሉ እዩ ማዕረቲ ዝተሰርሐሉ ግን ንዑ ንምድምሳስ ድማ ኣዝዩ ሓያል ባጀት ዘለዎ ፀጋታት ዘለዎ ስትራቴጂ ዘለዎ ተሰሪሑ እዩ ኣብ ኤርትራ ብምጡን ዓቕምቲ ሃገራውነት ንክሃንፅ ብዙሕ ሰሪሑ እቲ ፀላኢ ድማ ነቲ ሃገራውነት ንምጥፋእ ገጅፍ ባጀት ሰሪዑ ሲስተማቲካሊ ንኩሉ ሰብ ከመይ ጌርካ ከተህስሶ ነቲ ሃገራውነቱ ነቲ መንፈሱ ከመይ ጌርካ ተትኩመ ድማ ብዙሕ ተሰሪሑ ኣይተዓወተን ግን ስለዚ ንድሕሪት ንመለስ ነቲ ናሽቶ ከለና ሒዝናዮ ዝዓበና ንሱ ይትቕኑዕ ምክንያቱ ሻዕብያ ወይ ህግደፍ ዘምፅኦ ኣይኮነን ንኣብነት ናብ ከረን ተወሊደ እስላምን ክርስቲያንን ብሓደ ምንባር ብሄራት ዝተፈላለዩ ብሓደ ምንባር ቅድሚ ሻዕብያ እውን ንፈልጦ ነርና ህዝባዊ ግንባር ከይመፅእ ከሎ ኣብ ከረን ሰብ ኮሚድ ነብር ነይሩ 100 ዓመት ድሕሪት ተመሊስካ ከምኡ ዓይነት ኣነባብራ ዘለዎ እዩ ስለዚ ነቲ ዝነበረና ፅቡቅ ፀጋታት ንዕብዮ ንኮስኩሶ ናብቲ ዝመፅእ ወለዶ ድማ ነሰጋግሮ እዚኣ ታለበዋናተይ ነራን ሎሚ ከም ወትሩ ንኩልና ክሕግዝ ዝኽእል ዝበልኮ ትሕዝቶታት እየ ዝቕርብ ናትኩም ደገፍ ናትኩም ሰፖርት ድማ يمحتن نزي channel دما نسخم تعبيوه نسخم تتكموا نابلكو كستانا بتوكمي نزال بواسم نفلتو نتشاينا مجمريا سمانياتا تشايناويا نفس الدد زنبرو اتهم عندما بقسنا عبيتا كم زغونو بخمين تحريركم مجمريا نفس وقف تشايناوا اب سدد كله جنزبو بعقباب حيزو اب زي اللي كي حششه اب كيبون ينفسخ قبر سلسنحي اب سمانياتا تقطبا قير مجمري كل جنزبو من تشاينا ينفسخ يرم لا ناي دغ حيلونه يدليا كالاي دما ناي بيزنس امر سلز نبرو بيزنس سلز فولتو زنبرو اب عدوم كيدوم لومي تزبلص بيزنسات ناي تشايناويان يمزوننو اتسالساي دما ننبسوم ندقومن كل غزي اب تمرتي اتوكيروم سلز خدو زنبرو اتزدلك كاب اوروباويان امريكاويان بقليلو اب حصير غزي تماهيروم نيوروباويان امريكاويان كمرحوام جميروم አለው ካብ አቶም ተማሂርና ሕብረተሰብና ንኽንሃንጽ ክንብጋስ ኣለና ንዑቅ ሕግዝ ዝኽእል ብዓቕመ ይዘዳልፎ ኮርስ ኣለና